حدا غزي عدل نبل حتى راي زيكونه نصنعتون يتفتنو كاب صبيب غدناتات لندن تبغيسو كسابت زلعله مدرخ ناي كعس اغرا عالمنا زديه بمنسي እዚ ዛንታዚ ብዛዕባ ሸቶታት ጥራይ ኣይኮነ ብዛዕባቲ ኣብ እዋን ከበድቲ ፈተናታት ዝተረኣየ ተጻዋርነትን ድሕሪ ዝመረረ ውድቀት ዝመጽዓ ብትንሳኤን ሎማ ኣርሰናል ኣብ ቻምፒየንስ ሊግ ምስተን ዓበይቲ ክለባት ኤውሮጳ ክትፋጠጥ ከላን ኣብ ፕሪምየር ሊግ ድማ ነቲ ዓመታት ዝረሓቐ ዋንጫ ንምጭባጥ ኣብ ዝለዓለ ናይ ዓወት ቀንዛን ኣብ ዘላቶ ግዜን ሓደ ካብ ቀንዲ ሞተር ናይ ዝኹሉ ተኣምር ቡካዮ ሳካ እዩ ቡካዮ ሳካ ወዲ 7 ዓመት ኮይኑ ናብ ኣርሰናል ክጽምበር ከሎ ሓደ መዓልቲ ስታርቦይ ተባሂሉ ክጽዋዕ ምዃኑ ዝገመተ ይነበረ እንተኾነ ግን እቲ ኣብ ትሕቲ ጽኑዕ ስድራቤታዊ ስርዓትን ትሕትናን ዝዓበየ ወዲ ከመይሉ ንኹሉ ዕንቅፋታት ሰጊሩ ንኣርሰናል ናብ ዝሕጂ ዘላቶ ናይ ንግስና ደረጃ ከም ዘብጽሓን ብዛዕባቲ ብፍሽኽቱ ዝፍለጥ ብብልሓቱን ታክቲኩን ናጽዋውቱን ንሚልዮናት ዘነቓቕሕ ዘሎን ሓደ ካብ ድንቂ ተጻወትቲ ናይዛ ፕላኔትና ዝኾነ ቡካዮ ኣዮዩንካ ተሚዳዮ ሞሰስ ሳካ ብዝርዝር ክንርኢና ሰናይ ምክትታል ቡካዮ ሳካ ب5 መስከረም 2001 ኣብ ኤሊንግ ለንደን ይተወሊዱ ኣቡ ኣድኒካ ሳካ ኣዲኡ ድማ ዮም ዝተባህሉ ኮይኖም ካብ ናይጄርያ ናብ ዓዲ እንግሊዝ ናብራ ከመሓይሹ ዝፈለሱ እዩ ንቡካዮ ድማ ብጥቡቕ ክርስቲያናዊ ስርዓትን ትሕትናን የሚዕብሞ ስሙ ቡካዮ ማለት ብቋንቋ የሩባ ሓጎስ ወሳኺ ማለት እዩ ካብ ንእሽቱ ኣብ ቀጽር ቤቶምን ኣብ ከባቢኦምን ዝርከብ መናፈሻታት ምስ ሓዉ ኣብዩና ተጻወተ ይዓቢ ወለዱ ንትምህርቱ ዓቢ ቆላሕታ ይህቡ ስለ ዝነበሩ ሳካ ኣብ ትምህርቱን ብሉጽ ውጽኢት ማለት A+ ዘመዝግብ ዝነበረ ተምሃራይ ነይሩ ምስ ኩዕሶ ዘለዎ ፍቕሩን ገና ካብ ንእሽቱ ምስኡ ዓቢ ንቡካዮ ሳካ ኩዕሶ እግሪ መዘናግዒ ጥራይ ነበረ መጻኢ እውን ነይሩ ገና ወዲ 7 ዓመት ከሎ ኣዒንቲ ተኸታተልቲ ተጻወተ ኣርሰናል ማለት ስካውትስ ነቲ ኣብ ንእሽቱ እግሩ ዝነበረ ድንቂ ክእለት ኣስተውዓሉ በዚ ድማ ናብ ተፍሉጥ ናይ ኣርሰናል ኣካዳሚ ሃሌንድ ኢንድ ተጸምበረ እዚ ሓደ ህፃን ኣብ ዓወት ነይሩ እንተኾነ ግን እቲ ጉዕዞ ቀሊል ኣይነበረ እቲ ናይ መዓልታዊ ናብራ ፈታኒ ነይሩ ምክንያቱ ትምህርቲ ምስ ወደ ብኡ ንብኡ ናብ ትልምምድ ዝግበረሉ ቦታ ንምብጻሕ ንሰዓታት ብባቡርን ብእግርን ክጓዓዝ ነይሩ መብዛሕትኡ ግዜ ኣብታ ካብ ቤት ትምህርቱ ናብ ልምምድ ቦታ ተወስዶ ዝነበረት ባቡር ኮይኑ ምሳሕ ይበልዕን ናይ ቤት ትምህርቲ ዕዮ ገዛን ይሰርሕ ነበረ እዚ ሁሉ ጸገማት እናሃለወ ግን ሳካ ኣብ ትምህርቱ ኣዝዩ ንፉዕ ነበረ ኣብ GCSE ካብ ዝወሰዶም 10 ትምህርትታት ኣብቶም 4 A+ ኣብተን ዝተረፋ ድማ A ብምምዝጋብ ብልሕን ትግሃትን ናይ ስፖርትን ብሓባር ከም ዝኸዱ ኣመስከረ ኣብዚ ጉዕዞ እዚ እቲ ዝዓበየ ሓይሉ ኣቡ ያሚን ሳካ ነይሩ ያሚን ንወዱ ኣብ ኩሉ ልምምዳትን ጸወታታቱን እናተረኸበ ትሕትናን ስነ ስርዓትን ይመሮ ነበር ብሉጽ ተጻዋታይ ጥራይ ዘይኮነ ብሉጽ ሰብ ክትኮን ኣለካ ዝብል ናይ ወለዱ ምኽሪ ኣብ ውሽጢ ሳካ ዓሚቕ ጠብላሕታ ሓዲጉ እዩ ኣብቲ ኣካዳሚ ሳካ ካብቶም መዛኑ ብቁልጡፍ ይዓቢ ነበረ ብዝያዳ ዘገርም ድማ ኣብ ዝኾነ ቦታ ተኸላኻላይ ይኹን ኣጥቃዒ ክጻወት ዝኽእል ተዓጻጻፊ ብቕዓት ነበሩ እዚ ጽንዓቱን ትግሃቱን ድማ ገና ወዲ 17 ዓመት ከሎ እቲ ዓባይ ጋንታ ኣርሰናል ቀዳማይ ፕሮፌሽናል ውዕሉ ክትቦ ገደደ እቲ ካብ ጸቢብ ጎደናታት ለንደን ዝተበገሰ ሕልሚ ሕጂ ናብቲ ዓቢ ናይ ኤሚሬትስ ስታዲየም ገጹ ክሰግር ጀመረ እቲ ኣብ ሃሌንድ ዝተኸስኮሰ ተስፋ ሕጂ ናብ ተግባር ዝቕየረሉ ግዜ በጽሐ ቡካዮ ሳካ ዕለት 29 ሕዳር 2018 ፈጺማ ዘይትርሳዕ ዕለት እያ ኣብ ዩክሬን ኣብ ዝሑል ኩነታት ኣየር ኣንጻር ቮርስክላ ፖልታቫ ኣብ ዝተኻየደ ናይ ኤውሮፓ ሊግ ጸወታ ሳካ ንመጀመርያ ግዜ ምስ ኣርሰናል ምስ ቀዳመይቲ ጋንታ ኣብ ሜዳ ኣተወ እዚ ሓደ ወዲ 17 ዓመት መንእሰይ ዓቢ ክብሪ ነይሩ ካብኡ ብምቕጻል ብሓደ ጥሪ 2019 ሳካ ኣብ ፕሪምየር ሊግ ኣንጻር ፉልሃም ብምስላፍ ኣብቲ ዘመናዊ ታሪኽ ፕሪምየር ሊግ ካብ ዝወልዱ ተጻወቲ እቲ ናይ መጀመርያ ተሰላፉ ብምዃን ታሪኽ ኣጽሓፈ ይኹን እምበር ስሙ ኣብ መላእ ዓለም ክጋዋሕ ዝገበረ ጸወታ ግን እቲ ብ19 መስከረም 2019 ኣብ ጀርመን ኣንጻር ኣይንትራኽ ፍራንክፈርት ዝተጻወተ እዩ ኣብቲ ምሸት እቲ ሳካ ሓንቲ ተደንቕ ሸቶ ካብ ወጻእ ሳንዱቕ ብምምዝጋብ ጥራይ ከይኣክል 2 ኣሲስት ብምግባርን ኣርሰናል 3-0 ንኽትዕወት ኣብ እጃም ኣበርከተ ኣብቲ ግዜ እቲ ኣርሰናል ብሰንኪ መጉዳእቲ ተኸላኸልቲ ትጽገም ስለ ዝነበረት እቲ ናይቲ ሽዑ እዋን ኣሰልጣኒ ዝነበረ ኡናይ ኤምሬ ንሳካ ከም ተኸላኸላይ ጸጋም መስመር ወይ ድማ ሌፍት ባክ ገይሩ ክጥቀመሉ ወሰነ እዚ ንሓደ ጥቃዓይ ዝነበረ መንእሰይ ከቢድ ፈተና እዩ ነይሩ እንተኾነ ግን ሳካ ጋንታይ ዘለየትን ቦታ ክጻወተሉ ድልው ብምባል ብዘገርም ብቕዓትን ትሕትናን ነቲ ቦታ ግርም መለኹ ካብ ተኸላኸላይ ክሳብ ኣጥቃዓይ ብምዃን ዘርአተ ዓጻጻፍነት ንደገፍቲ ኣርሰናል ጥራይ ዘይኮነ
نملأ عالم زقرمه قداماي سقمتي نيرو እቲ ብፍሽኽቱ ዝፍለጥ መንእሰይ ሕጂ ካብ ተስፋ ጥራይ ዝረኣየሉ ተጻዋታይ ወፂኡ ናብ ተዓባይ ክለብ ቀንዲ ዓንዲ ሕቆ ብምዃን ቀዳማይ ስጉምቱ ዛዘመ ቡካዮ ሳካ ብዕብየቱን ብቕዓቱን ካብ ክለብ ኣርሰናል ሓሊፉ ናብ ሃገራዊት ጋንታ ዓዲ እንግሊዝ ንምብጻሕ ብዙሕ ግዜ ይወሰደሉ ኣብ ሓጋይ 2021 ብሰንኪ ኮቪድ-19 ተሰጋጊሩ ዝተኻየደ ዩሮ 2020 ሳካ ሓደ ካብቶም ወሰንቲ ሰራዊት ጋሬት ሳውስጌት ኮይኑ ተረኽበ እንተኾነ ግን ዕለት 11 ሓምለ 2021 ኣብ ታሪኽ ህይወቱ ታዝኸበደት መዓልቲ ኮይና ተመዝገበት ኣብቲ ኣብ ስታዲየም ዌምብሊ ኣንጻር ሃገራዊት ጋንታ ኢጣልያ ዝተኻየደ ናይ መወዳእታ ፀወታ እቲ ውፅኢት ብፔናልቲ ክውሰን ምስ ተገደደ ሳካ እታ ሓምሸይትን ወሳኒትን ፔናልቲ ክሃርም ተመርፀ ፀቕጢ መላእ ኣፍቃሪ ኩዕሶ እግሪ ዓዲ እንግሊዝ ድማ ኣብ እንግዳ ዝኾተተ ይወደቐ እንተኾነ ግን ቅላዕ ቡካዮ ሳካ በቲ ኮኸብ ሓላዊ ወዳት ኢጣልያ ጃንሉዊጂ ዶናሩማ ተዓጊታ ዓዲ እንግሊዝ ዋንጫ ካብ ምዕታር ተኸልፈት ድሕሪ ስሕተት ሳካ ኣብ ማሕበራዊ መራኸቢታት እዚ ዘይበሃል ዘስካሕክሕ ዓሌታዊ ጽልኢ ወይ ሬሲዝም ክዘንቦ ጀመረ ንሓደ ወዲ 19 ዓመት መንእሰይ እዚ ጾር እዚ ክጾሮ ኣዝዩ ከቢድ ነበረ ይኹን እምበር ኣብዚ እዋን ኩዕሶ እግሪ ናይ ፍቕሪ ዓውዲ ምዃኑ ዘርኢ ናይ ብሓቂ ፍቕሪ ተረኣየ ደገፍቲ ኣርሰናል ካብ መላእ ዓለም ብኣሽሓት ዝቑፀር ናይ ደገፈን ምትብባዕን መልእኽትታት ክውሕዝሉ ተረኣዩ ሳካ እውን ተስፋ ቆሪጹ ይተረፈን ድሕሪ ሒደት ሳምንታት ኣብ ሜዳ ክምለስ ከሎ ካብ ኩለን ጋንታታት ፕሪምየር ሊግ ናይ ክብሪ ጣቕዒትን ጨብጨባን ተገብረሉ እቲ ዘጋጠመ ፈተናን ሳካ ዝያዳ ጥንኩርን ስነኣእምርኡ ዝተሃንፀን ተጻዋታይ ገበሮ ሳካ ውድቀት ንሓደ ተባዕ ሰብ መወዳእታ ዘይኮነስ ናብ ዝዓበየ ዓወት መበገሲ ምዃኑ ንዓለም ኣመስከረ ድሕሪ እቲ ኣብ ዩሮ 2020 ዘጋጠመ መሪር ፈተና ቡካዮ ሳካ ከም ብሓድሽ ተሃኒጹ ተመሊሱ እቲ ስታርቦይ ዝብል ሳጓ ካብ መፀውዒ ስም ሓሊፉ መግለፂ ብቕዓቱ ኮነ ኣብ ትስዒቡ ዝመፀ ወቕቲ 2022-23 ሳካ ንኣርሰናል ሒዙ ናብ ቅድሚት ብምምራሕ ኣብ ፕሪምየር ሊግ ካብቶም ውሑዳት ኣብ ሸቶታትን ኣሲስትን ዳብል ፊገርስ ወይ ድማ ክልተ ኣሃዝ ዘመዝግቡ ተጻወቲ ሓደ ክኸውን በቂዑ እዩ እቲ ዝዓበየ ዓለም ለኻዊ ምስክርነት ግን ኣብ ዋንጫ ዓለም ኳታር 2022 ተረኣየ ሳካ ኣብቲ ዝለዓለ መድረኽ ዓለም ንሃገራዊት ጋንታ ዓዲ እንግሊዝ ብምውካል ኣብ መኽፈቲ ፀወታ ኣንጻር ኢራን ክልተ ዘደነቓ ሸቶታት ኣመዝገበ እዚ ድማ ነታ ቅድሚ ዓመት ዘጋጠመቶ ናይ ፔናልቲ ስሕተት ዝፈወሰን ንዓለም ድማ ሳካ ንጉስ እዩ ዘበለን ፍጻሜ ነበረ ሎሚ ቡካዮ ሳካ ሓደ ካብቶም ኣብ ዓለም ዝኸበሩ ተጻወቲ ዋግኡ ካብ 140 ሚልዮን ዩሮ ንላዕሊ ተገሚቱ ሓደ ካብቶም 10 ዝኸበሩ ተጻወቲ ናይዚ ዓለምና ተባሂሉ ይስመሉ በተኸታተለ ዓመታት ብሉጽ መንእሰይ ተጻዋታይ ናይ ዓመት ወይ ድማ ያንግ ፕሌየር ኦፍ ደ ይር ኮይኑ ተመሪጹ ካብኡ ንላዕሊ ግን ሳካ ደገፍቲ ኣርሰናልን ንመላእ ደገፍቲ ኩዕሶ እግሪ ዓለምን ምልክት ትሕትናን ተስፋን ኮይኑ ይርከብ እቲ ካብ ጸቢብ ጎደናታት ለንደን ዝተበገሰ ሕልሚ ሕጂ ኣብ ዝለዓለ ጥርዙ በፂሑሉ እዚ ዛንታ እዚ ገና ትኽጽሓፍ ዝጅምር ዘሎ ጸሊም ኮኸብ ኩዕሶ እግሪ ዓለምና ቡካዮ ሳካ ካብ ባሕሪ ብጭልፋ እዩ ነዛ ቪድዮ እንድሕር ፈቲኹማ ላይክ ምግባር ኣይትረስዑ እቶም ነዛ ቻናል ሓደስቲ ዝኾንኩም ድማ ሳብስክራይብ ክትገብሩን ከተተባብዑንን እናዘኻኽርኩ ብኻልእ መደብ ክሳብ ዝመፀኩም ኣብ ዘለናዮ ሰላም